ሰላም ጥዕና ሃበልና ክቡራትን ክቡራንን ተኸታተልትና፣ እዚ መደብ ውራይና እዩ። እዚ መደብ ኣብ ዝተፈላለዩ ማሕበራዊ፣ ቁጠባውን ፖለቲካውን ዛዕባታት እናልዐለ ኣብ እዋናውን ሃገራውን ጉዳያት ዝድህስስ መደብ እዩ። ንሎሚ ሓደ ጋሻ ሒዘልኩም ቀሪበ ኣለኹ። ካብ 1968 ዓመተ ምህረት 11 ክፍሊ ዛዚሙ ናብ 12 ክፍሊ እንትሓልፍ ትምህርቱ ኣቋሪጹ ናብ ዕጥቃዊ ቃልሲ ዝወፈረ፣ ካብ ተራ ተዋጋኣይ ክሳብ ኣዋጋኣይ መራሒ ሰራዊትን ኮይኑ፣ እስካብ 1983 ዓመተ ምህረት ኣብ ዕጥቃዊ ቃልሲ ምድምሳስ ስርዓት ደርጊ ቃልሲ ዝነበረ፣ ድሕሪ ውድቀት ስርዓት ደርጊ ድማ ካብ 85 ክሳብ 2005 ዓመተ ምህረት ኣባል ሰራዊት ምክልኻል ብምዃን ኣብ ዝተፈላለዩ ብርክታት ኣመራርሓ ኮይኑ ዘገልገለ፣ ኣባል ስታፍ ሰራዊት ምክልኻል ኮይኑ እውን እጃሙ ዘበርከተ፣ ኣብ ትሕቲ UN እውን ዓቃቢ ሰላም ኮይኑ ዝሰርሐ፣ ሕዚ ድማ ኣብ እዋን ጥሮትኡ ሕሉፍ ጉዕዞ ህይወት ምስ ፖለቲካ ወታደራውን ኣዋዝዩ ሰፊሕ ትሕዝቶ ዘለዎ መጽሓፍ ኣሐቲሙ ናብ ኣንበብቲ ዘብቅዐ እዩ። ሌተናል ጀነራል ዮሃንስ ገብረመስቀል፣ እንኳዕ ድማ ደሓን መጻኻ ናብ ስቱድዮና ኢለ ኣለኹ ጀነራል። ክብረት ይሃበለይ። ሕራይ ክቡራት ተመልከትና፣ ካብ ሕዚ ጀሚርና ምሳኻቶም ጻንሒት ክንገብር ኢና። ርእሲ እቲ መጽሓፍ ምናልባት ኣዙሪት እዩ፣ ብኣምሓርኛ ዝተጻሓፈ መጽሓፍ እዩ። እዚ ንግዜኡ ዝሃብናዮ ትርጉም ዕንክሊል ዶ ክንብሎ? ዕንክሊል ኲናት እወ፣ ክንብሎ? ዕንክሊል ንበሎ። ሕራይ ንግዜያዊ ተጽዲቓለይ እቲ ርእሲ ብትግርኛ። እወ። ምናልባት ምስዚ ኣተሓሒዝካ ግን እዚ መጽሓፍ ብኣምሓርኛ እዩ ፈላማይ ሕታም እዩ ዘሎ ክስካብ ሕዚ እሞ ናብ ትግርኛ ናብ ምትርጓም ሓሳብ ኣሎ ዶ? እወ፣ ናብ እንግሊዝኛን ናብ ትግርኛን ናይ ምትርጓም መደብ ኣለኒ እዩ። ሕራይ ክቡራት ተኸታተልትና፣ ኣብ ኲናት ኣውርድ ኣርባዕተ ብርክታትን 23 ምዕራፋትን 592 ገጽ ዘለዎ መጽሓፍ ኣሐቲሙ ናብ ኣንበብቲ ኣብቂዑ ኣሎ። ኣብ ኲናት እውን ልዕሊ ሓሙሽተ፣ ሽዱሽተ፣ ሸውዓተ ግዜ ተወቒዕካ ቆሲልካ ምንባርካ ኣብቲ መጽሓፍካ እውን ርእየ ኣለኹ። መቓልስትኻ ብጾትካ እውን ዝገልጽዎ እዮም። ብዙሕ ውጻእ ውረድ ሓሊፍካ፣ ካብ ኣፍ ሞት እውን ተሪፍካ፣ ብዙሕ ዓውደ ኲናታት ተኻፊልካ፣ ብህይወት ጸኒሕካ ክንድዚ ዝኣክል መጽሓፍ ንዝኸድ ዘሎ ወለዶ ብምብርካትካ እንታይ ተሰሚዑካ? ብዙይ እስኪ ክንጅምር። ጽቡቕ። ያው እቲ መጽሓፍ ከምቲ ዝበልካዮ ድሕሪ 68 ዓመተ ምህረት ክሳዕ 83 ኣብ ውሽጢ ዝነበረ ናይ ሕድሕድ ውግእ ምስ ደርጊ 17 ዓመት ብኡ ሓሊፈ ኣነ እውን። ብኡ ክሓልፍ ከለኹ ዝተኸፈለ ዋጋ ይፈልጥ፣ ሒዝዎ ዝተበገሰ ዕላማ እውን ይፈልጥ እሞ፣ ኣብ መወዳእታ እውን ናብ እቲ ሕሉፍ ምስ ናይ ባዕለይ ህይወት ኣተሓሒዘ፣ እቲ ኣነ ዝፈልጦ ናብ መጽሓፍ እውን ብምብቃዐይ ብጣዕሚ ሕጉስ እየ። ብሓደ መጽሓፍ ዝሃልቕ ታሪኽ ኣይኮነን። እቲ ኣርእስቲ ርኢኻዮ ኣለኻ፣ እዚ ናይ ዕንክሊል ታሪኽ ስቕ ኢሉ እቲ ናህና ዕድመ ጥራሕ ኣይኮነን ዝወስድ። እቲ ዓዲ በቲ ኣነ ዝፈለጥክዋ መንገዲ ከቕምጦ እየ መኪነ እሞ ሕጉስ እየ። መጽሓፈይ ብጣዕሚ ሕጉስ እየ። ዕንክሊል ኲናት ክልል እውን ትግራይ እቲ ሕሉፍ ጥራሕ ዘይኮነስ፣ ኸዚ እውን መወዳእታ ዘይብሉ ኣብ ዕንክሊል ኣለና። ብፍላይ ኣብ ትግራይ ዘሎ መልክዕ ኣልቦ ፖለቲካ ነንባዕልኻ ምብላዕ ሓዊሱ ዓይነ መርፍኡ ዝጠፍኦ ፖለቲካ ኣሎ። ብዝተፈላለየ መልክዕ ህዝቢ ኣብ ስቓይ ይርከብ፣ ሓባሪ እውን ስኢኑ ኣሎ። ፖለቲከኛታት ብፍላይ ህወሓት ኣብ ክልተ ተገሚዑ ነንባዕሉ ኣብ ምጽልላምን ነንባዕሉ ምርጋጽን ኣትዩ ኣሎ። እዚ ትኸዚ ዘሎ ከረንት፣ ትኸዚ ዘሎ ህልዊ ኩነታት ፖለቲካ ኣብ ትግራይ ከመይ ኢኻ ትዕዘቦ? መፍትሒ ከይህልዎ ዶ? እንታይ እዩ መዋጽኡ ክንብል ንኽእል? እወ፣ ሕማቕ ኣጋጣሚ ኮይኑ፣ እቲ ሕዚ እንሪኦ ዘለና ኣብ ቅድሚ ዓይንና ዘኒኦ ኩነታት፣ እሞ ድማ ምስ ትግራይ ብተተሓሓዘ ብጣዕሚ ዘሕዝን፣ ዘተሓሳስብ ኩነታት እዩ። እዚ ኣብ ዝሓለፈ ኣብ ቀረባ ግዜ ኣብ ትግራይ ዝተኻየደ ጦርነት ዝሓተቶ ዋጋ ከቢድ እዩ። ክኸውን ዘይነበሮ እዩ። ምስ ኮነ ድማ ጦርነት መቸም እንተስ ብጌጋ እንተስ ዝኾነ ምኽንያታት ሃልይዎ የጋጥም እዩ። ግን ድማ ይኽንበት እዩ። እዚ ጦርነት እዚ ክኾን እውን ኣይነበሮን። ጠጠው ክብለሎም ዝግባእ ምዕራፋት እውን ናይ ሕማቕ ዕድል ኮይኑ ቀልጢፉ ጠጠው ኣይበለን። ክሳዕ መወዳእታ ከይዱ፣ ያው ፕሪቶርያ እዩ እቲ ኩላህና እንፈልጦ። ፕሪቶርያ ክልተ ነገር እዩ ናይ ፕሪቶርያ ውዕል ዝነበረ። እታ እያ እቲ ሓንቲ እታ ተኹሲ ጠጠው ምባል ሲስፋየር ትበሃል ዓባይ ነገር እያ። ኩሉ ሻዕ ጦርነት ንምኽንባት። እታ ካልኣይቲ ድማ እቶም ኣብኡ ካብቶም ኣብኡ ዝነበሩ ተዋሳእቲ ብፍላይ እቶም ክልተን እቶም ቀንድን ማለት ህወሓትን እቲ መንግስትን ፌደራል መንግስትን ሓቢሮም እቲ ተኹሲ ጠጠው ምባልን እቲ ካሊእ ኣብኡ ተቐሚጡ ዘሎ ኣርቲክላትን ሓቢሮም ግን ናይ ሓፂር ግዜ ሓላፍነት ወሲዶም ናይ ስግግር ስራሕ ክሰርሑ ዝብል ስምምዕ ነይሩ። ክልቲኦም ዝመስረትዎ ምሕዳር የለን። ኣብዚ ሰብ ክፈልጦ ዝደልዮ ነገር እንተሃልዩ ከም ዘለ ቀውሲ ምስ መፀ እቶም ተዋሳእቲ ከዓ ሓቢሮም እንደገና ካብ ቀውሲ ናብ ሰላም ክንልውጦ ኢሎም ክስማዕምዑ ከለዉ ድሓር ኣብቲ ምፍፃም ግን እቲ መንግስቲ ይትረፈኒ ኢሉ ህወሓት ድማ በይነይ ህወሓት ወርቶሞ ዘለዉ ያው ህወሓት ገይረ እየ ዝወስዶም ንሕና በይንና ክንፍፅሞ ኢና ኢሎም ከይዶም። ስለዚ እቲ ነገር ከም ዘይፍፀም ሽዑ ሒዙ ኮላፕስ ገይሩ ዝብል ክስታይ ኣለና ኣነ። ምክንያቱም ሓደ እቲ ብፍላይ እቲ ካልኣይ ኣካል እቲ ፌደራል መንግስቲ ኣብኡ ዘይምህላው ዝለዓለ ሓላፍነት ዘለዎ ዓብዪ ዓዲ ዘመሓድር ዝለዓለ ሪሶርስ ዘለዎ ቀውሲ ድማ ሃፍቲ ስለ ዝሓትት እቲ ሃፍቲ ዝሓዘን ዝለዓለ እጃም ክፃወት ዝኽእል ዝነበረን ሓይሊ ምውፅኡ ነቲ ሕዚ እንሪኦ ዘለና ኣብ በይንቶም ኣብ ናይ ህወሓትን እቶም ኣብቲ ህወሓት ውሽጢ ኣብኡ ዘለዉ ኣካላትን ይጥራሕ ወዲቑ እቲ ነገር ከምቲ ኩልና እንሪኦ ዘለና ንቅድሚት ፍሒት ምባል ዓብዩ። ካብኡ እዚ ጥራሕ ዘይኮነ ንባዕሎም መጀመርያ ግዜያዊ ምሕዳርን ህወሓትን ዝበሃል ኣምፂኦም፣ እንደገና ሳልሳይ ሰራዊት ዝበሃል ኣምፂኦም፣ እንደገና እቲ ሰራዊት ኣብ ክልተ ሕዚ ዳርጋ ኣብ ኣርባዕተ ተኸፊሉ ምስ መንግስቲ እናተዘራረብካ እዩ ንቅድሚት ክኸይድ ዝኽእል እዚ ነገር እዚ። እቲ መንግስቲ እውን ክወፅእ ተገብረ። እንደገና ባዕልና ክንገብሮ ኢና ኢሎም ከም ዝኸዱ ኣነ ዝፈልጥ ኣብኡ እዩ ርእሱ ተወቂዑ እቲ ናይ ፕሪቶርያ ኢለ እየ ዝኣምን። እንደገና ንባዕሎም ናብ ናይ ውሽጢ ኣጀንዳ ተፀሚዶም በቃ ከምቲ ንኣይ በቲ ሓደ ገፅ እቲ ህዝቢ ይሕዝነኒ። እቲ ቀውሲ ከምዚ ጌርካ ክመሓደር ንቅድሚት ፍሒት ከብሎ ብዘይኽእል መንገዲ ናይ ቀውሲ ኣፈታትሓ መንገዲ ከይሕዝ ብምግባር ገይሩ እንደገና ናብ ናይ ውሽጢ ዕንክሊል ኣትዩ። ናይዚ ዕንክሊል እዙይ ተጎዳኢ ድማ እቲ ህዝቢ እዩ። ህዝቢ ይጉዳእ ኣሎ። ግን ቀውሲ ኩሉ ሻዕ ቀውሲ ብፍላይ ቀውሲ ሕማቅ ቀውሲ ዝበሃል ጦርነት እዩ። ካብ ጦርነት ናብ ሰላም ክትሰጋገር ድማ ከቢድ ፈተናታት ሒዙ እዩ ዝመፅእ። ኣብዚ ዝለዓለ ተራ ዝፃወቱ ኣለዉ፣ ብመጠኑ ተራ ክፃወቱ ተባሂሎም ዝሕሰቡ እውን ኣለዉ። ስለዚ ናይ ሓባር ካብ ሲቪል ማሕበራት ካብ ይግበአና እዩ ዝብሉን ይግብኦም እዩ ትብሉን ክተስፍሖ ትኽእል ኢኻ። ግን ኣብቲ ውሽጢ ክልተ እዮም እቶም ኪ ፕሌየርስ፣ እቶም ዋና ኣክተራት ክልተ እዮም፣ ፌደራል መንግስትን ህወሓትን። ኣብዚ ግን እቶም ናይ TPLF ወይ ድማ እቶም ብትግራይ ወገን ዝፈፀምዎ ሓደ ስሕተት ኢለ ዝወስዶ፣ ባይዘወይ ሓደ ዝፈለጥክዎ ሓበሬታ እየ ዘካፍል ዘለኹ። ነቲ መንግስቲ ንስኻ ኣይትእተወና ከም ዝበሉ እየ ዝፈልጥ፣ ባዕልና ክንክእሎ ኢና ኢሎም ከም ዝኸዱ። እንዲያም ኣብ ሓላላ ዝነበረት ኣኼባ ኣነ ኣይነበርክዋን፣ ግን ኣብኡ ከመይ ንኺዶ ዝብል ሕቶ ተላዒሉ ባዕልና ሃንድል ክንገብሮ ኢና፣ ብልፅግና ድሕር ኢሉ ይፅናሕ ኢሎም ነቲ ዋና ሃፍቲ ዘለዎ ሓላፍነት ዘለዎ ሓይሊ ብኣካል ኣብኡ ምስኦም ተረኺቡ ምስቲ ህዝቢ ምስቲ ፀገሙ ክፍትሐሉ ዝግብኦ ኣብ እዋን ኲናት ናብ ህዝቢ እናረኸብካ ናብቲ ፅጉም እናረኸብካ ሓቢርካ ኮፍ እናበልካ እዩ ዝፍታሕ። እዚ እዩ እቲ ተመክሮ ክሳዕ ዘሎ ዘምህረና እዚ እዩ። ኣብዚ ግን እቲ መንግስቲ በጀት ጥራሕ ክደፍእ፣ ካብ መቐለ ዝተሓተቶ ከማልእ፣ እቶም ናይ መቐለ ድማ ባዕልና ክንክእሎ ኢና ኢሎም ከይዶም። ምኽኣል ኣብይዎም እቲ ዕንክሊል እቲ ጦርነት ብካሊእ መልክዕ ናይ ጦርነት ይቕፅል ኣሎ ማለት እዩ። እና እንታይ እዩ እዚ ከም ዘሎ ኩነታት ኣነ ስቕ ኢለ ክሪኦ ከለኹ ምስ ናይዚ ዓዲ ታሪክ እውን እየ ተሓሒዘ ዝሪኦ። ሽግር ፈቲሕና ወላ ኣብ ክልል ዘሎ ይኹን ከም ዓዲ ይኹን ሽግር ፈቲሕና ብዘተኣማምን ናብ ሰላም ናይ ምኻድ ልምዲ የለን። ከምኡ ዘሎ ታሪክ እውን የለን። እዚ ናይ ትግራይ ኩነታት ድማ ብዝኸፍአ መልክዑ ከምዚ ኢሉ ይኸይድ ኣሎ። ዜሮም ዜሮም ድማ ነናይ ባዕሎም ኣጀንዳ ተፀሚዶም እቲ ህዝቢ ትርእይዎ ኣለኹም፣ ንዓይ ደግፍ፣ ንዓይ ደግፍ። ተፈናቐለ ዘለዎ ኮይኑ ዋጋ እናኸፈለ፣ እተሰደደ ኣበይ ኣለኻ ዝብሎ ስኢኑ ኣብኡ ኮይኑ ዋጋ እናኸፈለ፣ ትግራይ ሕዚ ኣብ ሽግር ኣላ። ወል ምስ ናይ ትግራይ ኩነታት ወሲድና እንትንሪኦ እንተለና፣ እቲ ተኸየደ ቃልሲ ንፈልጦ ኢና፣ ዕላምኡ እንታይ ነይሩ ንፈልጦ ኢና፣ ውፅኢቱ እንታይ ኮይኑ ንፈልጦ ኢና። ከይዱ ከይዱ ከዓ ጦርነት ጠቕሊሉ ትግራዋይ ልዕሊ ኩሉ ክሃድሞ ዝግባእ ነይሩ። እቲ ብጣዕሚ ዝገርም ከዓ እቲ ናይ ጦርነት ቁፅሪ ሓደ ሰለባ ንሱ ኮይኑስ እንደገና ድማ ብዙሕ ዋጋ ተኸፊሉ ናብ ሰላም ንሰጋገር እንትበሃል እንተሎ፣ በይንና ክንክእሎ ኢና፣ ድሕር በሉልና ኢልካ እንደገና ምንም ናይ ህዝቢ ዝበሃል ኣጀንዳ የለን። ናይቲ ህዝቢ ዝበሃል ኣጀንዳ የለን። ተሰሚዑ እውን ኣይፈልጥን። ንሱ እዩ እቲ ሓደ ዓብዪ ጉድኣት እውን። ነቲ ኣብ ትግራይ ዘሎ ኸዚ ቅልውላው፣ እቲ ኸዚ ዘሎ ጥፍኣት መን እዩ ቀንዲ ተሓታቲ ክንብል ንኽእል? ቀጻላይ መፍትሒ ኸ እንታይ ክኾን ይኽእል? እወ፣ ትግራይ እኮ ሕዚ እቲ ፕሮፓጋንዳ ትግዛዕ እሞ ንግደፎ። ትግራይ እኮ ይኣኽለኒ፣ ጦርነት ዝበሃል ይኣኽለኒ፣ በቲ ናተይ ዕድመ ዝረእኽዎስ እቲ ናይ ደርጊ እዋን ጥራሕ እኳ ይኣኽለኒ ክትብል ነይርዋ። እንደገና ናይ ኢትዮ ኤርትራ ጦርነት ተሸካሚት ሰለባ ኮይኑ እቲ ህዝቢ እንደገና ተጎዲኡ። እንደገና እዙይ መፂዎ። እዚ ናይ ሕዚ ዝመፆ ድማ እቲ ጦር ኣውርደልና ተባሂሉ እዩ መፂኡ። ፖለቲካ ኣፈላላይ ኩሉ ሻዕ ዘሎ እዩ። ፖለቲካ ኣፈላላይ እንካሃባ እዩ። ኣብ ጠረጴዛ ኮፍ ምባል እዩ። ግዜ ብዘይህብ ግን ናብ ጠበንጃን ናብ ዓመፅን ከም ዝሰግር ተገይሩ፣ ኣብ ክንዲ ካብ ጦርነት ንምህዳም እንዕደል እየ ክብል ዝኽእል፣ ኣይተዓደልናን። ስለዚ ሕዚ እኮ መንግስቲ እኮ ተኸላኻላይ እዩ ነይሩ። ኣብ ስልጣን ዘሎ ሓይሊ ኩሉ ሻዕ ተኸላኻላይ እዩ። ስለዚ እቲ ዝለዓለ ሓላፍነት እንወስዶ ንሕና ተጋሩ ኢና። ግን እዚ ንኸይኸውን ሕዚ ኣብ ትግራይ፣ ባይዘወይ፣ እቲ ሕዚ ኣብ ትግራይ ዘኒኦ ቀውሲ ብጣዕሚ እናኸፍአን መፍርሒ እናኾነን እውን እዩ ዝኸይድ ዘሎ። ንምንታይ ኣታሕዝኡ ባዕሎም እቶም ውድቀት ዘምፅኡስ ባዕሎም እቲ ሽግር ክንፈትሖ ኢና ስለ ዝበሉ፣ እዚ ዘይኸውን እዩ። ኩሉ ሻዕ ከምዚ ዝበለ ከጋጥም ከሎ ሓድሽ ኒው ብላድ ዝበሃል ኣሎ። ሓድሽ ሓይሊ፣ ሓድሽ ኣተሓሳስባ፣ ሓድሽ ኣካይዳ ክመርፅ ዝኽእል ኣምፂኻ ኢኻ ተዕርዮ። እምበር ባዕሉ እቲ ዘበላሸወ፣ ባዕሉ ኣብቲ ፀገም ዝነበረ ፀገም ይፈትሕ እዩ ዝበሃል ተለመደ እውን ኣይኮነን። ትግራይ ግን ኣይተዓደለትን። ፀገም ዘምፁላ ባዕሎም ድማ ፀገም ፈታሕቲ ኮይኖም ተሰኪሞሞ እቲ ነገር፣ እቲ ዝለዓለ ሓላፍነት ናና ናይ ተጋሩ ናይቶም ኣብቲ ቅድሚት ኮይኖም ኣክተራት ዝኾኑ እዮም። ግን ድማ እቲ ጦርነት ብዙሕ ጉድኣት ኣብኡ ዝነበሩ ነናይ ባዕሎም እጃም ተፃወትሉን ብፍትሒ እዩ ክሓልፍ ዘለዎ። ኣብ ሜድያ ኮንካ ትፈርዶ ኣይኮነን። እቲ ናይ ሰላም እኮ፣ እቲ ፕሪቶርያ እኮ፣ እቲ ህዝቢ ዕድለኛ እንተዝኸውን፣ እቶም ኩሎም ነቲ ፀገም ክንፈትሕ፣ ናብ ሰላም ክነሰጋግሮ ዝበሉ፣ በታ ዝበልዋ ተመዓራርዮም፣ ካብኡ ምስ ዝተፀገመ ህዝቢ ኮፍ እንተዝብሉ፣ ለውጢ ክመፅእ ነይሩ። እንታይ ድማ ክመፅእ ነይሩ ይመስለካ? ፍትሒ ክመፅእ ነይሩ። ናይ ፍትሒ ሕቶ ኣሎ ኣብቲ ዶኩሜንት እውን። ካብኡ እቲ ፍትሒ እንታይ ክብል እዩ? ንኩሉ በብልክዑ ክዳንዮ ነይሩ ማለት እዩ። ሕዚ ግን ነቲ ፍትሒ ከይመፅእ እውን እዩ። ካብኡ ምህዳም እዩ እኒኦ። ገና ብርሑቑ ካብኡ ሃዲምካ እቲ ፀገም ክቕፅል ናይ ምግባር ነገር እዩ ዘሎ። እና እቲ ዝለዓለ ሓላፍነት እቲ ኲናት ትግራይ ትስዕር እናበልካ ኣብ ጥራሕ ኢድካ ዝተፈጠረ ነገር ፀሓይ ዝወቕዖ እዩ ክብል እየ ደሊ። ትግራይ ብብዙሕ መዐቀኒ ልዑል ዋጋ ከፊሉ እዩ። ትግራይ ዋጋ ዝኸፈለ፣ ዝተሰወአ፣ ዝቆሰለ፣ ዝባደመ ዲሞክራሲያዊ ስርዓት ንምትካል እዩ። ዝደለየ ኣመለኻኽታ ብዘይ ገደብ ክትሕዝ ምእንታን እዩ። ኣብ ዝመረፆ ክውደብ፣ ክቃወም፣ ክቃለስ ዘኽእል ስርዓት ንምትካል እዩ። ኸዚ ኮይንካ እዚ ትሪኦ ተለኻ ዝተኸፈለ ዋጋ ሽቱ ወቂዑ ዶ ትብል? ምስዚ ኣዛሚድካ ምስ ምቅላስካ ንስኻ ኣብቲ ቃልሲ እውን ዝነበርካሉ የሐጉሰካ ዶ ወይስ? የናስሐካ ዝብል እውን ኣተሓሒዝካ ተርኢ። ንፍትሒ ሽግር እንዲ ንበረኻ ወሲዱና፣ ከቢድን ነዊሕ ግዜ ዝወሰደን ቃልሲ ተኻይዱ። እቲ ቃልሲ ፍትሒ፣ ሰላም፣ ልምዓት እዩ። ፍትሒ ናይ ህዝቢ ስልጣን ምርግጋጽ ማለት እዩ። ፍትሒ ኣብ ኩሎም ናይ ማሕበረሰብ ተንከፍ ዝኾኑ ጉዳያት፣ ነቲ ሕብረተሰብ ብዝጠቅም ክኸዱ ምግባር እዩ። ንምእንቲ እዙይ ድማ ናይ ሕጊ ልዕልነት ብሕጊ ብፖሊሲ ዝመሓደር ሕብረተሰብን ኣብ ኩሉ ፍትሒ ንኽረክብ ዋጋ ክንከፍል ኣሚንና ዝወፈርናሉ እዩ። እቲ ህዝቢ እውን ኣሚንሉ ተስፋ ገይሩ ምስቲ ህዝቢ ሓደ ዓይነት ሕልሚ ሒዝና ከይድና። ስለዚ እቲ ምቅላስ ክትቃለስ ዘግድድ ኩነታት ክመፅእ ከሎ ምቅላስ ከዓ ግቡእ እዩ። ህዝቢ ትግራይ ምቅላሱ ኣይተጋገየን፣ ኩላህና እውን ኣይተጋገናን። እንታይ ደኣ እዩ ፈረንጂ ዝብልዎ ሓደ ክስታይ ኣሎ፣ the end justifies the process ይብሉ። እቲ ዝኸድካዮ ፕሮሰስ፣ እቲ ዝበፃሕካዮ ነቲ ዝመፃኻዮ መንገዲ ትኽክል ዶ ነይሩ ኣይነበረን መርአዩ እዩ። ፅቡቕ እንተኮይኑ እቲ በፂሕካዮ ዘለኻ እቲ ዝተኸተልካዮ ስትራተጂን መስርሕን እውን ትኽክል እዩ ነይሩ። ዝኸድካዮ መንገዲ፣ እቲ ዝኸድካዮ መንገዲ እንድሕር እቲ በፂሕካዮ ዘለኻ ኣብ ፀገም ወዲቑ ድማ ተመሊስካ እቲ ዝመፅኻሉ መንገዲ እውን ክትሪኦ ኣለካ። ንሱ ይነግረካ እዩ ንምባል እንድዩ። ሕጂ ንሕና እቲ ዘልዓልናዮ ነገር፣ እቲ ህዝቢ ዘልዓሎ፣ እቲ ዋጋ ዝኸፈለሉ ዘናስሕ ነገር የብሉን። እንታይ ደኣ እንተልካኒ ግን ክሳዕ ደርጊ ስልጣን ካብ ኢድ ደርጊ ክሳዕ እንወስዶ፣ ስልጣን ካብ ኢድ ደርጊ ናብ ኢድ ኢህወደግ ክሳዕ እነምፅኦ፣ እቲ ሕልሚ ኣነ ንባዕለይ እውን ተመሳሳሊ ገይረ እየ ዝወስዶ። ስለዚ ሕዚ ካብ ጦርነት ተሸጋጊርና ብሰላም እቲ ዝሓለምናዮ ብምልኡ ናብ ተግባር ምውዓል ኢና ክንኣቱ። እታ ቀንድን ልዕሊ ኩሉን ድማ እተን ሕልምና ንህዝቢ ነጊርና ኢና፣ ቃል ኣቲናሉ ኢና፣ ናብቲ ህዝቢ ኢና ክንከይድ። እንዳውም ህይወት ዝኸፈለ፣ ንብረቱ ዝኸፈለ፣ ንባዕሉ ዝኸፈለ ህዝቢ ስለ ዝኾነ፣ መዓንጣና ሸጥ ኣቢልና ንኡ ናብ ምኽሓስ፣ ቃልና ናብ ምሕላው ኢና ክንኣቱ። ናተይ ሕልሚ እዚ እዩ። ናይ ሓባር ገይረ ድማ ይወስዶ ነይረ። ከይዱ ከይዱ ግን እቲ ሕልሚ ብሓደ፣ ብኣካል ብሓደ፣ ግን ድማ ኣብ ውሽጢ እቲ ናይ ኣብዝሓ ሕልሚ ናይ ባዕሉ ሕልሚ፣ ዝተፈለየ ሕልሚ ዝነበሮ ኣካል ሓቒፉ ዝኸደ ምዃኑ እቲ ናይ መወዳእታ ነጊሩና ማለት እዩ። እንታይ ነጊሩና እንተልካ፣ ትግራይ ክሳብ ናብዚ ሕዚ ዘኒኦ ክፉእ ዝሓለፈ 2 ዓመት ዝወሰደ ጦርነት ክሳዕ ዝኸድናዮ ዝነበረ ዕድመ፣ ናይ ኢህኣዴግ ዕድመ ንበሎ፣ 17 ዶ ድሕሪኡ ዝቐፀለ ተወሰነ ዓመታት ወስኸሉ፣ ትግራይ እንተሪኢኻያ ንድሕሪት ትኸድ ነይራ። ድኽነት ይውስኽ ነይሩ። ፍትሒ እንዳኸፍአ ይኸይድ ነይሩ። ናይ ደርጊ ጦርነት ወዲእና ተባሂሉስ ኡፍ ክበሃል እዩ። እሞ በቃ ናብ ካሊእ ህይወት ምምራሕ ክጅመር እዩ ተባሂሉ ተስፋ ተገይርሉ እናሃለወ ድማ እንደገና ናይ ኤርትራ ሓዊ መፅዩ። ናይቲ ኤርትራ ሓዊ ተሰካሚ ኮይኑ። ካብኡ ትግራይ እንታይ ኮይኑ? እቱ ደቁ፣ ማእሱ፣ እንስስኡ፣ ህይወቱ ዝሃበ ገባር ትግራይ፣ ህዝቢ ትግራይን ትርፉ እንታይ እናኾነ ከይዱ? ብናብራ ደረጃ እንተሓቲትካኒ ሴፍቲ ኔት፣ ኣብ ሴፍቲ ኔት እትነብር ህይወት። ናይ ሴፍቲ ኔት ማለት ለማኒ ማለት ተፀባይ፣ እናተፀበየ ወርሒ ወርሒ መኻን ስርናይ ዝበልዕ፣ እቲ ቁፅሪ እናወሰኸ ዝኸደላ። እቲ ሕልምና ግን እንታይ ነይሩ? ብኢኮኖሚ እውን ናብርኡ ክነመሓይሾ ኢና፣ ክነልምዖ ኢና። ብፍትሒ ድማ ከይዱ ከይዱ ናብ ሓደ ንሓሙሽተ ዝበሃል ተቐርቂሩ። መፅሓፍ ካብ ዙሪት ወይ መብዒ ዕንክሊል ኢልና ዝተርጎምናያ ኣትሪርካ ካብ ትኹንኖም ኔትወርክ ዝበሃል መስርሕ እዩ። ኣብ ትግራይ ዘሎ ስርዓት ምሕደራ ሕልኽላኽ ክበዝሖ ከም ዝገበረ ደጋጊምካ ኢኻ ትልዕሎ። ብፍላይ ኣብ ጉጅለ ልምዓት፣ ጉጅለ ሓደ ንሓሙሽተ ዝብል ኣብዚኦም ዘለካ ምልከታ እንታይ እዩ? ንምንታይ ኢኻ ኣትሪርካ ትፀልኦ ዝብል ጠቕሚ ረብሓ ከየብሉ እንድዩ ብመስርሕ ቁጠባን ማሕበራውን ረብሓ ከይብሉ እንድዩ ዝብል ከስክብር። ትኽክል ኢኻ። ሕዚ ውዳበ መወዳእታ ኣይኮነን፣ ግን ከም ስትራተጂ ክትሓስቦ ትኽእል ኢኻ። ተወዲብና ከምዚ ጌርና ኣብዚ ንብፃሕ፣ ናይ ሓባር ነገር ነሳኽዕ ይበሃል እዩ። እዚ ግን ካብኡ ወፃኢ እዩ። ናይ ፖለቲካ፣ ናይ ሓደ ፓርቲ ናይ ፖለቲካ ሽርሒ ዘለዎ፣ ናብ ህዝቢ ዝተኣታተወ፣ ካብ ናይ ህዝቢ ድሌት ወፃኢ ዝኾነ፣ ነቲ ህዝቢ ኣፉን ርእሱን ዓፊንካ ንምሓዝ እሞ ድማ ናፍታ ዝነኣሰት ቁፅሪ ኣምፂኻ ሓሙሽተ ሰብ ኣብ ሓንቲ፣ እቲ ሓደ ሓለቕኦም እዩ፣ እቶም ኣርባዕተ ኣብ ትሕቲኡ እዮም። እዚ ክሳዕ ምንታይ ከይዱ መስለካ? ኣነ ገና ወሪኡ ምስ ሰማዕክዎ እንታይ እዩ እዚ ኢለ ደንጊፀ። ደንጊፀ ድማ ከፃርዮ ሞኪረ። ከፃርዮ ሞኪረ። ኣብ ናይ ፖለቲካ ነይሮም ዝበሃሉ ከምኒ ብጣዕሚ ግኑን ዝነበረ ኣብዚ ናይ ዓረብ ዓድታት፣ ኣብ እኒ ዒራቅ፣ ሶርያ፣ በዓዝ ፓርቲ ዝበሃል ነይሩ። ብጣዕሚ ሓያል ስትሮንግ ኮይኑስ በቲ ዝዓበየሉ ልክዕ ድማ ረፋዕ ዝበለ ማለት እዩ። እቲ ሓደ ረፋዕ ዘበሎ ኣብ ህዝቡ ሓደ ንሓሙሽተ ዘተኣታተወ ከም ዝነበረ ክፈልጥ ክኢለ። ኣበይ ከ ተገይሩ ይፈልጥ? ካበይ እዩ ኮፒ ተገይሩ? ንሕና እኮ ኣብቲ ውድብ ኮይንና ሓደ ነገር ክነሳኽዕ ጥርናፈ ዝበሃል ክርር ዝበለ ንቕበሎ። ንምንታይ? ፅባሕ ግን ክንፈትሖ ኢና። ነታ ጦርነት ክንዕወት ግን ምስ መዓት ጭቆንኡ፣ ምስ መዓት ሽግሩ፣ ትእዛዝ ምኽባር፣ ምጥርናፍ፣ ኸረው ዝበለ እዩ ነይሩ። ዲሲፕሊን ገለመለ ብዝብል ኢና ነውግዖ እንትነውግዖ። ግን ብዙሓት መሰላትና እውን ኣሕሊፍና ዝሃብናሉ እዩ። ግን ንኣምነሉ ነይርና። ንምንታይ? እታ ናይ ጦርነት ሓዊ ክንውድእ ትጠቕመና እያ ስለ ዝበልና። ድሕሪ ጦርነት ኣብ ሰራዊት ዘይትገብሮ ዓይነት ናይ ክሳብ ሓደ ንሓሙሽተ ዝኸደ ግን ባርነት እዩ። ልክዕ ከምቶም ምዕራብ ነቶም ጸለምቲ፣ ኣላህ እዚኦም ጸለምቲ እኮ ባሮትና ገይሩ ይሰድዎም ምስ በሉኒ ደንጊጸ ኣነ። እዚ ከዓ፣ እዚ ፓርቲ እዙይ ንህዝቢ ክንደይ ቃል ዝኣተናሉ፣ ከም ድላዩ ክዛረብ፣ ከም ድላዩ ክሓስብ፣ ከም ድላዩ ክውደብ፣ ነፃ ክኸውን፣ መስፍናዊ ስርዓት ዓፊኑ እኳ እዩ ነፃነት፣ ንነፃነትካ ክንብል ክንስወአልካ ኢና ኢና ኢልና። ሕዚ ስኻ ተሰዋእ፣ ነቲ ዝተረፈ ህይወት ግን ክንስወአልካ ኢና እዩ ተባሂሉ። ተገልቢጡ ግን ናብ እሞ ድማ ነዚ ድኻ ገባር እዙይ፣ ክንደይ ቃል እናተኣተወሉ ብውላዱ ብደቁ እዚ ክተኣታተወሉ ከሎ መጀመርያ ኣደንጊፁኒ ኣነ። ደሓር ክፈልጦ ድማ ሞኪረ። ንገሊኦም ፓርቲ ሓግሒጉ ዝቐተለ ምዃኑ እውን ፈሊጠ እዩ። ሓደ ዝሓግሐጎ ህዝቢ ክፀልኦ ዝገበረ ንበዓዝ ፓርቲ ኣብ ዓረብ ዓድታት እዚ እዩ። ዘሰራርሓ እዚ እትዮም ሓደ ነቲ ሓደ ይስልሎ። ስልሎ ዘሎ ኣይፋለጡን። ከም ቆራሪኖም እቲ ፓርቲ ሓደ ዓጠቕ ዝበለሉ እዚ እዩ። TPLF እዚ እንተተኣታቱ እንተሎ ኮፒ ከም ዝገበሮ ኣነ ተረዲኤ። እዚ ንልምዓት ተባሂሉ ዝመፀ ውዳበ ኣይኮነን። እዚ ኤክስትሪም፣ እንዲያውም ኤክስትሪም ናይ ዓፈና መሳርሒ ኮይኑ እዩ ተኣታትዩ። ኮፒ ተገይሩ ክኾን ይኽእል እዩ። ስለዚ ካብ ምፅላእ ሓሊፈ እውን ክገልፆ እየ ሞኪረ። ክፍራሕ ዘለዎ እዩ። እቲ ዝኸፍአ እሞ ድማ ነዚ ድኻ ገባር፣ ዘይተምሃረ ገባር፣ ዋጋ ዝኸፈለ ገባር ኣብቲ ገፀር እዩ ኢኻ ትረኽቦ እዚ። ስለዚ ካብዚ ኣንፃር እየ ብሰፊሑ እቲ መፅሓፍ እውን ዘሎ ሰብ ኣብኡ ክሪኦ ይኽእል እዩ። ኣብ መሬት ከይዱ እውን ሳዕቤኑ ብቐሊሉ ኢኻ ትሪኦ። ወለዶ ወለዶ ኮይኑ ክቕፅል እንተኾይኑ፣ ድኽነት ዝመፅእ ጦርነት ተልዩ ድኻ ኢኻ። ድኽነት እዩ ዘምርት። ጦርነት እንተልዩ ስደት እዩ ዘምርት። ጦርነት እንተልዩ ስነ ልቦና እዩ ዝሰብር። ጦርነት ሒዝዎም ዘይመፅእ ነገር የለን። ንሕና ድማ እዚ ናይ ጦርነት ሓደጋ እዙይ ተፈልዩና ስለ ዘይፈልጥ ናብዚ ነገር እዙይ ነምርሕ። ውርሻ እናኾነ፣ ውርሻ እናኾነ ተመሊሰ ኣነ ሓሲበ ሓሲበ ክፅሕፍ እንተኾይነ እንታይ እየ ብህይወተይ እንታይ እየ ተማሂረ? ኢትዮጵያዊ ኮይነ ትግራዋይ ኮይነ ሲ ካብ ወለዶ ዝረእኽዎ እንታይ እዩ? ተሓጒሱ ዝሓለፈ ወለዶ የለን። ወለድና ወዲኦም ተዛሪቦም ዘይውድእዎ ናይ ጦርነት ታሪኽ እዩ ዘውግዑና ሓሊፎም። ንሕና ድማ ናብኡ ኣቲና። እንደገና ብኣና ግዜ ድማ ቀፂሉ። ሶ ሽግርና እንታይ እዩ? ድኽነት ኣይኮነን። ስእነት ፍትሒ ኣይኮነን። ስደት ኣይኮነን። ስነ ልቦና ስብራት፣ ዘረኝነት ምናምን ኣይኮነን። እቲ ዋና ፍልፍሎም ጦርነት እዩ፣ ሰላም ምስኣን እዩ። እዚኦም ናይዚ ፍልፍል እዮም። እንድሕር ካብ ጦርነት ናብ ሰላም መፂና እዚኦም ክንፈትሖም እቲ ዋና ዓንዲ ንሕዞ ኣለና ኢሉ እዩ ዝማጎት እቲ መፅሓፍ። እና ክሳዕ እዚ ብዘሎ ከምቲ ዝሓተትካኒ፣ ኣብ ሰባት እናኸደ እዩ፣ እናተነበበ እዩ። በቲ ውድብ ድማ ታሪኽ ይፀሓፍ ክንፅሕፍ ኢና ኣይፀሓፍን፣ ታሪኽ ይፀሓፍ ደሞዝና ናይ ወርሒ ንቆርፅ፣ ኮሚቴ ውደብ ክፀሓፍ ከም ዘይድለ ይርደአኒ ነይሩ። ባይዞ ኣነ ምስቲ ውድብ ኮይነ በታ ዓቕመይ በታ ዝፈልጣ ኣብ መከላከያ ኮይነ እውን ዘይኣምነሉ ሓሳብ ኣብ ከብዲ ሒዘ ወፅአ ይፈልጥ። እታ ዝኣምነሉ እየ ዝዛረብ። ኣብ ኢትዮጵያ ተለመደ፣ በቲ ባህልና ተለመደ እንታይ እዩ ኣፈላላይ እንተልዩ እኳስ ብኣካል እውን ኢኻ ትፍለ። እዚ ኣነ ኣይኣምነሉን፣ ብኡ እውን ኣይመፃኹን። ስለዚ ታሪክ ክፀሓፍ ይፀሓፍ ንብል እሞ እሺ በጀት ይምፃእ ውዳዊ ግን ኣይፀሓፍን። ክፅሕፍዎ ይደልዩ። ብዙሕ ነገራት ኣሎ፣ ኣብቲ መፅሓፍ ኣሎ፣ ሰብ የንብቦ። ንምንታይ ክፀሓፍ ዘይል? ሶ ኣነ ከዓ ምስታ ናይ ባዕለይ ህይወት ተን ክፅሕፈን ዝኽእል ኩሉ ሕራይ፣ ምናልባት ምስ ዘለና ሰዓት ናብ ትእምት ከምፀካ፣ ብዛዕባ ትእምት እውን ዝርዝር ፅሑፍ ኣብቲ መፅሓፍ ተቐሚጡ ኣሎ። ሃፍተ ትእምት ከምቲ ዝፍለጥ ኣብቲ ዕጥቃዊ ቃልሲ ዝነበረ ካብ ፈተውቲ፣ ካብ ደገፍቲ፣ ካብ ዝተፈላለዩ ሓገዝ ወሃብቲ ትካላት እናተረኸበ እናተዋህለለ ዝመፀ ሃፍቲ እዩ። ኣብ መወዳእታ ድሕሪ ውድቀት ስርዓት ደርግ ድማ እቶም ዝነበሩ ውድባት ተኸፋፊሎም ትግራይ ድማ ትእምት ብዝብል ሓደ ትካል ኣጣይሻት የሃፍቲ ምምሕዳር ጀሚራ። ኣብ ትግራይ ምስ ዝበፅሐ ዕንወት ህይወትን ናውትን ኣብዚ እተ ዝበሃል ኣይኮነን እቲ ዝተረኸበ ሃፍቲ። ግን ድማ ድሕሪ ውድቀት ስርዓት ደርጊ ካብቲ ቃልሲ ንምምጣን ተባሂሎም ተጋደልቲ ተቐኒሶም እዮም። ኣካሎም ዝጎደሉ፣ ሙሉእ ዕድመ ንእስነቶም ኣብቲ ቃልሲ ዘሕለፉ፣ ንስድራ ስዋኣት እውን ልዑል ጉድኣት ዝበፅሖም ኣብ ምሕጋዝ እውን እዚ ዝበሃል እውን ግን እጃም ኣይነበሮን። ትእምት ሕልፍ ሓሊፉ ድማ እተን ትካላት ብሽም ህዝቢ ትግራይ እየን ዝፅዋዓ። ናይ መን እየን ዝብል ሕቶ ግና ክሳብ ሕዚ ብዕሊ ዝተመለሰ ኣይኮነን። ሕዚ እውን ኣካታዒ ኮይኑ ቀፂሉ ኣሎ። ንስኻ እውን ኣብ መፅሓፍካ ተቕምጥ ከለኻ ብዛዕባ እዚ ምስ ፀሓፍካ ዝርዝር ካባና ሓሊፉ ንመፃኢ ወለዶ እውን ፀገም ዘውርስ ከይኸውን ይሰግእ ዝብል ኣቐሚጥካ ኣለኻ። እቲ ናይ መፅሓፍ ኣፀሓፋ ብልሓትካ ካብ ዝፈተኽዎ ኣነ ናይ ባዕልኻ ሓሳባቶም ዘለዉ ሓበሬታታት ታሪክ ትዝርዝር እሞ ንስኻትኩም ከ እንታይ ትብል? እዚ ኦፕን ኢንድድ ዝብልዎ ዓይነት ኣፀሓሕፋ ክፍቲ መወዳእታ ንዘተ ንኽትዕ ሓሳብ ንምሃብ ክፍቲ ጌርካ ኢኻ ትሓድጎ። ስለዚ እዚ እንታይ እዩ እቲ ስግኣትካ? ትእምት ማለት ያው ሓደ ናይ ቢዝነስ ሓደ ትካል እዩ ኮይኑ መፅዩ። እቲ ትእምት ዝተፈጠረሉ ሃፍቲ ብስሩ ካብ ስኢልና ብሓፂር ክስታይ ንርአየ እንተልና ሓደ ተን ብቃልሲ ኣብቲ ቃልሲ ኮ ንጠሚ እውን ነርና ኮይና ግን ሃፍቲ እውን ነይሩ። ንኣዲስ ኣበባ ምስ ኣተና እውን 100 ሚልዮን ዶላር ሒዞም ከም ዝኣተዉ ብወራወረ እዩ ዝነገረካ። ባይዘ TPLF ብጣዕሚ ሰክሬቲቭ እዩ። ብጣዕሚ ምስጢር ውሽጡ ትራንስፓረንት ኣይኮነን፣ ኦፕን ኣይኮነን፣ ይመስል እምበር ኣይኮነን። ኣብተን ዘይደልየን ሽዑ እዩ ነይሩ። ብግዚኡ ሕዚ እውን ከምኡ ደልካ ኢኻ እቲ ምስጢር ሕዚ TPLF ኣሎ ዶ የለን እንታይ ምስጢር ዓይነት ምዕቃብ ሕዚ ኣሎ ዶ እወ ድማ ሕዚ TPLF ድዩ ወይስ ቀደም ኣብ ርእሲ ሰብ ዝኣተወ ሓርማዝ እዩ ወይስ TPLF ሪል ኣሎ ከዘራርብ ይኽእል እዩ። ግን ድማ ኣብ ትግራይ ፓርቲ ዝበሃል ከይህሉ ኣብ ዝገበርናሉ ዝኾነ ዘሎ TPLF እየ እንተበለካ TPLF ክትብል ኢኻ። ዝኾነ ኮይኑ ግን እቲ ኣውራ TPLF እሞ ንርአ እንታይ ምስዚ ናይ ትእምት ተተሓዘ ሓደ እቲ ሃፍቲ ናይ ቃልሲ እዩ። ብቃልሲ ዝመፃ እየን እተን ገንዘብ እንድየን ካሽ እየን መጀመርያ። ድሓረ ብወረ እዩ ዝመፅእ ናባና። እዚአን ናይ ህዝቢ እየን። እወ ፈላላይ የለን። እሞ እንተሃብናዮ ከምዚ ናይ ረድኤት ስርናይትዎ በሊዑ ከጥፍአን እዩ፣ ተንቋሽሸን ማለት እዩ። ናብቲ ህዝቢ ከመይ ይኺዳ? ክልተ ኣማራፂ እዩ ዘሎ። ወይ ናይ ቢዝነስ ንጎሮ ትካላት ምጥያሽ። ናብ ትካል ንውሰዶ፣ ወይ ድማ ነቲ ህዝቢ ንሃቦ። ነቲ ህዝቢ ዝቆፃፀሮ፣ ነቲ ህዝቢ ክነሕውዮ ኣይኮነን። ኣብዚ ተሃብናዮ ተኻፊሉ በሊዕወን ጠፍኣየን። ትካል ተጌርና እቲ መራፂ ባዕሉ ሕማቕ እዩ። ከምኡ ኣይኮነን ክግበር ዝግብኦ። ኦኬ፣ ናይ ህዝቢ እንተኮይኑ ኸ ነቲ ህዝቢ እዚአን ናትካ እየን፣ እንታይ ንግበረን እንደንበሎ ኣይተባህለን። ናይቲ ቃልሲ ነቲ ተጋዳላይ እውን ኣካልቲ ህዝቢ እዩ። እንታይ ንግበረን? 100 ሚልዮን ዶላር ካሽ እኒአና፣ እንታይ ንግበር ኣይተባህለን። ናፍታ ዝመረፅዋ ወሲዶማ፣ ንእሽተይ ግሩፕ እዩ ዝውስኖ። ካብኡ ድማ ንገፀ በረከት እውን ከይዱ። ገፀ በረከት ንደቡብ ዝበሃል ንግዲ መጀመሪ፣ ንኦፒዲኦ ዝበሃል፣ ነተን ናይ ኢህኣዴግ ፓርትታት ድማ ገፀ በረከት እውን ተዋሂብወን። ተጋዳላይ ተሓተተ፣ ህዝቢ ተሓተተ። ካብኡ ግን ብጣዕሚ ጃይንት ዝኾነ ኢንተርናሽናሊ ዝሰርሕ ዓለም ኣቀፍ ሽፋን ዘለዎ ናይቲ ዓዲ ዕዳጋ ድማ ላዕለዋይ ኮይኑ ተቆፃፀረ። ክስታይ እናኾኖ መፅዩ፣ ሓያል ሃፍቲ እናኾኖ መፅዩ። ሓደ ኣብኡ እንተሎ ድማ ሓያል ፖለቲካ ኮይኑ ተጋሩ ዓዲ ንዘርፈሉ ዘለና ተገይሩ ከዓ ስኢሉና ማለት እዩ። ከይዱ ከይዱ ግን ኣብ ቲፒኤልኤፍ ኳስ ኣብ ውሽጣ ሰላም ኣጥፍዩ። ዘጥፋ ሓደ ሃፍታም እንድዩ፣ ሃፍቱ ዶ ኮይኑ? እቶም ላዕለዎት መራሕቲ መን ንትእምት መርሐ ጎረደ ምምዛዝ መፅዩ። በቶም ካልኦት ብሔር ብሔረሰባት ድማ ትግራዋይ ኣብ ዘይወዓሎ ይዘርፈና ኣሎ፣ መዝረፊ። ሕዚ ፖለቲካ መውቅዒ ትግራይ መንነት ኮይኑ፣ ናይ ተጋሩ መንነት ኮይኑ፣ ናይ ውሽጢ ፓርቲ ሰላም ኣጥፍዩ፣ ጉሓላሉ ድማ ፈጢሩ፣ ጉሕለት ፈጢሩ። ጉሕለት ካብኡ ኣብ ትግራይ ከይድካ፣ ትግራይ ተጋሩ ዘይፈልጥ የለን። ኤክስትሪም ድኻ ኣሎ። መኻን ስርናይ ዝፅበ ልዕሊ ሚልዮን ህዝቢ እትርኢ፣ ዓበይቲ ናይ ትእምት ኣልመዳ ዝበሃል፣ መስፍን ኢንጂነሪንግ ዝበሃል፣ ናይ ዓዲግራት መድሓኒ ግዛዕ ምዛዕ ድማ ትርኢ ማለት እዩ። እቲ ህዝቢ ግን ከረብ ብርሑቕ እዩ፣ ምንም ሲሚንቶ ፋብሪካ ስሉ መዓልታዊ ዝሕለብ ምንም ግና ኣብታ ሲሚንቶ ፋብሪካ ማ 2 ኪሎ ሜትር ከይከድካ ገባራት እኒኦ። ኣብኡ እናረአየቶም እኳ ናብርኦም ኣይቀየረቶምን ማለት እዩ። ኣብ ናይ ምርኣይ ርሕቀት እንተይከድካ ዝቐረበ ዝኒረስ ዞ እንታይ ኮይኑ መበላልዒ መዝረፊ ካብኡ ናብ ወለዶ እውን ዝሓልፍ ኮይኑ ናተይ ስግኣት እንታይ እዩ እዙይ? ሓደ ህዚ እውን እቲ በዓል ዋና የብሉን ዝበልካኒ እዚኦም ሰብ ዋና እዮም። ብሕጊ ብስርዓት ዘይተረጋገፀ ናይ ህዝቢ ይበሃል። ግን ስሙ ድማ ናይ ህዝቢ ህዝቢ እውን ሰብ ዋንኡ ግን ካልኦት እዮም። እቶም ናይ ፓርቲ ሰባትን ናይ ዓሌትን እዩ። ዝገርመካ እኮ እቶም ናይ ዝለዓሉ ናይ ፖለቲካ መሓደርቲ ትብሎምስ ኣበይ ትረኽቦምስ? ኣብ ናይ ቦርድ ናይ ኤፈርት ኢኻ ትረኽቦም። ቸክ ፈረምቲ፣ ቸክ ፈረምቲ እዮም። ቸክ ማለት ገንዘብ እዩ። ስሞም ዶ ክፅውዐልካ እዚ እንታይ ኢልና እዮም? ደሓን። እወ፣ ሽሞም ዝፍለጥ እዩ ኢለ እየ። እና እንታይ እዩ እዚ? ሰብ ዋንኡ እዚኦም እዮም። ክሳርኡ ዝኸፍሎ ድማ ትግራዋይ ዝበሃል ፍጥረት እዩ። ንቕድሚት እውን ከቢድ ከቢድ ስራሕ ዝሓትት እዩ። ግን ከዓ እቲ ፓርቲ ዝበሃልን እቶም ወነንቱ ዝበሃሉን ናብቲ ንቡር ከምፅዎ ይደልዩ። ከም ገይሮም ከምፅዎ ተጠቀምቲ እንድዮም። ስለዚ ኣብዚ ገና ቃልሲ ክሓትት እዩ፣ ዋጋ እውን ከኽፍል ይኽእል እዩ። ኣብ በረኻታት ሳሕል ዝተኸፈለ መስዋእቲ ዝጎደለ ኣካል ዝተኸፈለ ዋጋ ረዚን ምዃኑ ኣልዒልካ ኢኻ። ብፍላይ ካብቲ ብፍሉጥ ናብቲ ወራር ንምምካት ተባሂሉ ዝለኣኽ ዝነበረ ብዕሊ ሓሊፉ ከዓ ብዝተፈላለየ መንገዲ ምእንቲ ሓርነት፣ ምእንቲ ነፃነት፣ ምእንቲ ፍትሕን ዲሞክራስን ትግራይ ኢሉ ዝወፀ መንእሰይ ትግራዋይ ብስሩዕ ይኹን ብዘይስሩዕ እናኸደ ኣብኡ ይቐሪ ምንባሩ እውን ዘልዕልካዮ ኣሎ። እዚ ብዕሊ ቃል ብቃል ዝተጠቐምካሉ ቃል እውን፣ ውሑዳት ናይቲ ውድብ መራሕቲ ዝነበሩ ከም ዝተሸጠ ኣሕሊፍካ ይወሃቡ ከም ዝነበረ እውን ኣልዒልካ ኣለኻ። እዚ ምንቲ ምንታይ እዩ ከምኡ ይካየድ ነይሩ ዝብል ሕፅር ኣቢልካ ክተልዕለለይ። እወ፣ ብገፊሑ ኣሎ እንዲ ኣብቲ መፅሓፍ፣ ምሉእ ዋላ ዘይክኾን ይኽእል፣ ግን መበገሲ ክኾን ይኽእል እዩ። ምክንያቱ ኣነ ዝረእኽዎ፣ ዝወዓልክዎ፣ ማስረጃ ዝረኸብኩሉ እየ ኣቐሚጠው። ሕዚ ርኢኻ፣ ደርጊ ኣብ ስልጣን እናሃለወ ብ69 ኩሉ ሻዕ ዝዓዲ ናይ ደገ ወራር ድንገት እዩ ዝመፅኣ። ሓደ ናይ ኢትዮጵያ ሽግር ድንገት ትውረር እያ እና 69 ናይ ዚያድ ባረ መንግስቲ ሶማልያ ወረራ መፅዩ። እቲ ሽዑ ዝነበረ መንግስቲ ደንጊፁ ገባር ብምሉኡ ክተት ኢሉ ነዚ ናይ ሶማሌ ሓይሊ ንድሕሪት ምስ መለሰ፣ ተኡ ዝረኸቦ ዓወት ብሰሜን ድማ ናይ ኤርትራን ናይ ትግራይን ብፍላይ፣ ዕጡቕ ምንቅስቃስ ቀፂሉ ዝነበረ ሽግሩ እዩ። ኣብ ምስራቅ ዝተረኸበ ዓወት ኣብ ሰሜን ክድገም ኢሉ ውሕጅ ኮይኑ መፅዩ። ሞራሉ እውን ኣሎ፣ በዚ ዓወት ረኺብና ኢና ዝብል። ዘን ሽዑ 70 ዓመተ ምህረት ህዝባዊ ግንባር መሬት ኤርትራ ብምሉእ ገዲፎም ናብታ ሰሜን ጫፍ ምስ ቀይሕ ባሕርን ምስ ፖርት ሱዳን ተራኽቦም። ኣብኣ ናቕፋ ትበሃል፣ ማእኸል ኣብ ዝገበረ ብጎቦታት ናይ ባዕሉ፣ ጎቦታት ዝበዝሖ ቦታ ኣሎ። ኣብኡ ከይዶም ጉድጓድ ፍሒሮም ኣብኡ ኢና ንድሕን ኢሎም ምዝላቕ ኢሎም ይኸዱ። ካብ መሬት ኤርትራ ብምሉእ እግሮም ነቒሎም። ብድሕሪኡ ክሳብ 74 ቀይሕ ኮኸብ ዘመቻ ዝመፀሉ እዩ። ኣነ እውን ተኻፈልኩሉ እዩ። ግን ካብ 72 ዓመተ ምህረት ጀሚሩ ብፍላይ ብጣዕሚ ብዙሕ መንእሰይ ንኤርትራ ይኸድ ነይሩ፣ ናብቲ ህዝባዊ ግንባር ዘለዎ። ሕጂ ንሕና ንሰምዖ ትሕት ዝበልና ኢና፣ ተዓሊሙ ክመፅእ እዩ፣ ዕጥቂ ሒዙ ክመፅእ እዩ፣ ተዓሊሙ ይመፅእ ኣሎ ጥራሕ ኢና ንሰምዕ። ኣብ ከይድን ብፍላይ ኣነ 74 ኤርትራ ምስ ከድኩ ግን ካብ ኣፍቶም ናይ ህዝባዊ ግንባር ቅድሚኡ ዝነበረ ወራር ንሕና ናብኡ ንሰዶ ዝነበርና መንእሰይ ኣብቲ ናቶም ናይ መከላኸሊ ድፋዕ እንዳኣተወ ክዋጋእ ይግበር ከም ዝነበረ ንዓይ ባዕለይ ምሳይ ዝነበሩ እዞም ናትኩም ቅድሚኡ ዝመፁ ነበሩ። ሓምሻይ ወራር ዝበሃል ነይሩ፣ ራብዓይ ወራር፣ ሳልሳይ ወራር ዝበሃል፣ ዝኹዕትዎ ዝከላኸሉ ነበሩ። ኣብዚ ምሳና ተዋጊኦም፣ ኣብዚ ምሳና ተዋጊኦም። ሾክ ዝገብር ነገር እየ ሰሚዐ ንባዕለይ። ከምኡ ኮይኑ እውን ንሕና እውን ቀይሕ ኮኸብ፣ እተን ተዋጋእቲ ቅድሚኡ ሓደሽቲ መናእሰይ ትግራይ እዮም ዝኸዱ፣ ዝበዝሑ ገባራት ማለት እዩ። ግን እቲ ኣብኡ ይዋግኡ ከም ዘለዉ፣ ኣብኡ መስዋእቲ እውን ይኽፈል ከም ዘሎ፣ ኣብኡ ብዙሕ ፀገማት ይሓልፉ ከም ዘለዉ ለካ ከይንገር ይበሃል ነይሩ። ሰብ ኣብቲ ውሽጢ ውድብ እውን ፍርሒ እውን ነይሩ እዩ ኣብቲ ውድብ። ጥርናፈ ዝብለካ ዘለኹስ እንድሕር ከይንገር ዝተባሃለ ነገር ተናጊርካስ ትእሰር ኢኻ። ኣብኡ ነበረ ሓደ ምስጢር እዚ ይዋግኡ ኣለዉ ዝበሃል፣ እዚ ድሓረ፣ ዋእ፣ ተዛረቡ ደኣ ኢለ ዘዛረብክዎም ሰባት ኣለዉ። ኢሳያስ ባዕሉስ ኣይትዛረቡ ኢሉና እዩ ኢሎም። እቲ ናብዚ ዝመፅእ ዘሎ ትግራዋይ፣ ዋላ እቲ ናህና ናይ ቀይሕ ኮኸብ ዝኸደ እተን ተዋጋእቲ ብርጌዳትስ ክዕለሙ እዮም መፂኦም እኮ እዮም ዝብሉና እቶም ሻዕብያ። ተኣምር እዩ ተው ዘሎ ክስታይ። ድሓር ነቲ ቅድሚኡ ዝነበረ ግን ክዋጋእ፣ ይዋጋእ ኣሎ ኣይትበሉ። ምክንያቱም ኢሳያስ ዝበሎም እዩ። ንስብሓት ብፍላይ ዘለዎ ግሩፕ ይዋጋእ ኣሎ ኣይትበሉ። እንድሕር ከምኡ ኢልኩም ሞራል ናይ ተጋዳላይ ናይ ህዝባዊ ግንባር ሞራል ክነክእ እዩ። ህዝቢ ኤርትራ እውን ሞራሉ ስለ ዝነክእ እናተሓገዙ እዮም እምበር እምበኣር የብሎምን ኢሉ ተስፋ ክቆርፅ ስለ ዝኽእል ከይትዛረቡ ኢሉ መምርሒ ከም ዝሃቦም፣ ዝኣመኑለይ ሰባት ኣለዉ። ክሳዕ ከምዚ እንታይ እዩ ነይሩ እቲ ኣፍ ዘትሕዝ? ዋ ከምዚ እውን እኮ ኢሉና ኣዚዙና እዩ። ተቐቢልናዮ ንሕና ድማ ዝበሉ ኣለዉ። እኒኦ ብህይወት ተደልዮም ወፂኦም ባዕሎም ይዛረቡ። እና እንታይ እዩ? ቀይሕ ኮኸብ ከይድና ብጣዕሚ ከቢድ ዋጋ ከፊልና። ሰዓት ናይ ባዕሉ፣ ስለ ዘሎ። እወ፣ ናይ ባዕሉ ኣብኡ ኣቕሚጠ ኣለኹ፣ እቲ ዝርዝር ይረአዮ። ድሕሪኡ እውን ሰላሕታ እንደገና ከይድና። ሰላሕታ 75 እዩ። ቀይሕ ኮኸብ 74 እዩ። 74 እዩ። ከቢድ ዋጋ ከፊልና። ኣብዚኣ መጥመሪት ዛረባ እንታይ ይመስለካ? ህዝባዊ ግንባር ሽዑ ከምዚ ዓባይ መኪና ናብ ጉህሚ ፀደፈት እዩ ነይሩ። ንሕና ከዓ ከምዚ ክሬን ወሲድካ ተውፅኣ ካብቲ ጉህሚ ኢና ኣውፂእናዮ። እዚ ነይሩ እቲ ሓቂ። ግን እቲ ሓቂ TPLF እውን ክዛረቦ ይደሊ፣ ክዝረብ እውን ኣይደሊ። ብወገን ህዝባዊ ግንባር ከዓ ያው ተዓለምቲ በቃ እናሽዮም ድርብይዎ እምበር እቲ ሓቂ እሱ እዩ። ናብ ጉህሚ ዝኣተወት ዝፀደፈት መኪና ዓብዪ ክሬን ወሲድካ ካብ ጉድጓድ ምውፃእ ኣውፂናዮ፣ ኣብ ሰላሕታ ኣውፂናዮ፣ ኣብ ቀይሕ ኮኸብ ኣውፂናዮ። ብድሕሪኡ ደርጊ ምድኻም መፅዩ፣ እዚ ናይ ማእኸል ዓዲ ቃልሲ እናበርትዐ መፅዩ። ብድሕሪኡ ጎብለል ኢና ኢሎም ናብ ሜዳ ኤርትራ ወፂኦም። ካብ ጉድጓድ ናብ ልዕሊ መሬት ወፂኦም። እዚ እዩ ናይ ናህና ሮል ነይሩ። ክብረት ይሃበልና። ክቡራትን ክቡራንን ተመልከትና፣ ንሎሚ ዝነበረና ፃንሒት ኣብዚ ዛዚምና ኣለና። ተመልከትና እውን ምሳና ፀኒሕኩም ምሉእ ትሕዝቶ ስለ ዝተኸታተልኩም የመስግን። ሰላም።